ኣሜሪካ ዝወሃብ ዝነበረ ዜግነት ካብ ትማሊ ጀሚሩ ተቋሪጹ ኣሎ። ንመን ይምልከት ዝብል ክንርኢ ኢና። ብኤርትራ ዝቐረበ ሕቶ ዝተረበሹ ይመስሉ ዝብል ካኒ ብሚኒስትሪ ዜና የማነ ገብረ መስቀል ዝወፀ እውን ኣሎ። ብዛዕባ ዝምልከት እውን ክንርኢ ኢና። ኢራን ከምኡውን ሩስያ ንኤርትራ ደጊፈን ኣለዋ ወይ ኣብ ጎኒ ኤርትራ ደው ኢለን ኣለዋ። ብዛዕባ ዝምልከት እውን ክንርኢ ኢና። ሲኤንኤን ዘውፅኦ ምስጢርን ካልእ ሕፅር ሕፅር ዝበሉ ሓበሬታታትን ክነግረኩም እየ። ሳብ መወዳእታ ምሳይ ጽንሑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ቻምፒዮን ክሮኖሜተር ኤርትራ ዝምልከት እዩ። ኣማኑኤል ገብረ እግዚኣብሄር ቻምፒዮን ክሮኖሜተር ኤርትራ 2025 ኮይኑ ኣሎ። ንሳልሳይ ግዜ እዩ ዝዕወት ዘሎ፣ ሃትሪክ ክሰርሕ ክኢሉ ኣሎ ማለት እዩ። ኣብዚ ትማሊ 27 ሰነ 2025 ዝተኻየደ ቻምፒዮን ክሮኖሜተር ኤርትራ ቀዳማይ ኣማኑኤል ገብረ እግዚኣብሄር ክኸውን ከሎ፣ ካልኣይ ሄኖክ ሙሉ ብርሃን፣ ሳልሳይ መዋእል ግርማይ ብምዃን ካብ ቀዳማይ ክሳብ ሳልሳይ ተዓዊቶም ኣለዉ። ኦሎምፒካዊ ተቓዋማይ ኣማኑኤል ገብረ እግዚኣብሄር ናይ ጋንታ፣ ኦሎምፒካዊ ተቓዋማይ ኣማኑኤል ገብረ እግዚኣብሄር ናይ መወዳእታ ተቓዋማይ ውድድር ዛዚሙ። ኣብ ካልእ ሓበሬታ፣ ኣብ ኣሜሪካ ንዝተወልደ ህፃን ዝወሃብ ዝነበረ ዜግነት ተሪፉ ዝብል እዩ። ቅድሚ ሕጂ ኣብ ኣሜሪካ ዝተወልደ ዝኾነ ይኹን ህፃን ስድርኡ ብዘይሕጋዊ ይምፁ ብዘይሕጋዊ ኣብ ኣሜሪካ ዝተወልደ ዜግነት ይወሃብ ነይሩ። ካብ ብሕጂ ግን እዚ ካብ ትማሊ ተሪፉ ኣሎ ማለት እዩ። ኣብ ኣሜሪካ ዝተወልደ ህፃን ዜግነት ናይ ኣሜሪካ ክረክብ ኣይክእልን እዩ። እዚ ግን ስድርኡ ሕጋዊ መንበሪ ፍቓድ እንተዘይብሎም ማለት እዩ። ንቪዚት ቪዛ እንድሕር ኮይኑ ወይ ገለ ኣብኡ መፂኦም ወይ መንበሪ ፍቓድ እንተዘይብሎም ግን ህፃን እንድሕር ወሊዶም እቲ ዝወሃብ ዝነበረ ዜግነት ተሪፉ ኣሎ ማለት እዩ። እዚ ቅድሚ ሕጂ ትራምፕ ምስ መፀ መጀመርያ ዘተኣታተዎ ሕጊ እዩ። ይኹን እምበር ክሳብ እዚ ሕጂ እዋን ኣብ ቤት ፍርዲ ካብ ዝፀንሑ እዩ ማለት እዩ። ሕጂ ከዓኒ ነቲ ትራምፕ ዝወሰኖ ቤት ፍርዲ እውን ኣፅዲቕዎ ኣሎ። ስለዚ ካብ ሎሚ ንደሓር ኣብ ኣሜሪካ ዝተወልደ ስድርኡ ከዓኒ ብናይ ቪዚት ቪዛ ወይ ሕጋዊ መንበሪ ፍቓድ እንተዘይብሎም እቲ ቆልዓ እቲ ዜግነት ክረክብ ኣይክእልን እዩ ማለት እዩ። Thanks to this decision, we can now promptly file to proceed with those that have been wrongly enjoined on a nationwide basis, including birthright citizenship, suspending refugee resettlement, freezing unnecessary funding, stopping federal taxpayers from paying, interfere with the normal functioning of the executive branch. The Supreme Court has stopped the presidency itself. That's what radical left judges effectively tried to overrule the rightful powers. ናብ ካልእ ሓበሬታ ካብ ዶናልድ ትራምፕ ከይወፀና ከለና ብሲኤንኤን ዝወፀ ሓበሬታ ክነግረኩም። ሲኤንኤን ከምኡውን ዶናልድ ትራምፕ ዘለዎም ፅልኢ ትፈልጡ ኢኹም። ከየልዓሎም ውዒሉ ይፈልጥን እዩ። ሲኤንኤን ናይ ሓሶት ዜና ብምባል እዩ ዘልዕሎም። ይኹን እምበር ሲኤንኤን ከዓኒ ኣንጻር ዶናልድ ትራምፕ ብዙሕ ምስጢራት ዝበልዎ፣ ብሓፈሻ ፈሊጥናዮ ዝበልዎ፣ ኣንጻር ዶናልድ ትራምፕ ዝኸይድ ብብዙሕ ነገር ከውፅኦ ዝረኣዩ እዮም ማለት እዩ። ሓደ ካብኡ ለንቅነ ብሲኤንኤን ዝተዘርግሐ ዜና ከዓኒ ኢራን ነቲ ኲናት ንምቁራጽ ብኣሜሪካ 30 ቢልዮን ዶላር ሽልማት ሞቕሽሽ ከም ዝረኸበት እዩ ሲኤንኤን ሓቢሩ ዘሎ ማለት እዩ። ኢራን እስራኤልን ዝነበረ ኲናት ብሓፈሻ ንኢራን ደው ኣብልዮ ንኽብላ 30 ቢልዮን ዶላር ሞቕሽሽ ከም ዝሃባ ንኢራን እዩ ዝሕብር ዘሎ ዜና። ኢራን ነቲ ኲናት ንምቁራጽ ኣብ ድርድር ንምብጻሕን 30 ቢልዮን ዶላር ሞቕሽሽ ከም ዝተዋህበት እዩ ሲኤንኤን ዝሕብር ዘሎ። ሲኤንኤን ወሲኹ ኣብ ዝሓለፈ ክልተ ሰሙን ብኢራን እስራኤልን ዝፍጸም ዝነበረ መጥቃዕትታት እንዳገደደ ኣብ ዝኸደሉ ዝነበረ እዋን ምስ ኢራን ብድሕሪ መጋረጃ ይዛተዩ ከም ዝነበሩ እዩ ዝሕብር ዘሎ። እቲ ዝርርብ ኣብ ሰሙን እዚ እውን ድሕሪ እቲ ስምምዕ ምቁራጽ ተኹሲ ይቕጽል ከም ዘሎ እዩ ሲኤንኤን ዝሕብር ዘሎ። ስለዚ እስኪ ሲኤንኤን ሓቅነት ኣለዎ ድዩ ዋላስ ከምቲ ትራምፕ ዝብሎ እዩ? Oh, fake news, CNN? Here, I'll hold it. Oh, yeah, yeah. ናብ ካልእ ሓበሬታ፣ ኣብ ዝሓለፈ ውሑዳት መዓልታት ኤርትራ ግህሰት ሰብኣዊ መሰላት ዝምርምር ልኡኽ ሕቡራት ሃገራት ከብቅዕ ትጽዕር ከም ዘላ ኣብ ዝሓለፈ ውሑዳት መዓልታት ተገሊጹ ነይሩ። ነዚ ዝምልከት ከዓኒ ብወገን ኤርትራ ከምኡውን ብኣምነስቲ ኢንተርናሽናል ዝተፈላለዩ ሓበሬታት ይወጽእ ኣሎ። ቅድሚ እዚ ውሳነ ቅድሚ ምውሃቡ ማለት እዩ። በዚ ሕጂ እዋን ኣብ ጀኔቫ ዝግበር ዘሎ ቤት ምኽሪ ወይ ተኣኪቦም ዘሎ ቤት ምኽሪ መልሲ ቅድሚ ምርካቡ ብኣምነስቲ ኢንተርናሽናል ከምኡውን ብወገን ኤርትራ እውን መልሲ ተዋሂቡሉ ነይሩ። ብዙሓት ሜድያታት እውን ነዚ ኣልዒለን ክዛረባሉ ቀንየን ኣለዋ። ኣብ ኤርትራ ይፍጸሙ ኣለዉ ዝተባህሉ ግህሰት ሰብኣዊ መሰላት ዝምርምር ዕማም ሕቡራት ሃገራት ስርሑ ደው ከተብል ትጽዕር ከም ዘላ ናብ ባይቶ ሰብኣዊ መሰላት ሕቡራት ሃገራትን ዝተላእኸ ሰነድ ከም ዘመልክቶ ሮይተርስ ኣብ ዝሓለፈ ውሑዳት መዓልታት ገሊጹ ነይሩ። እቲ ፍሉይ ወኪል ሕቡራት ሃገራት ኣብ ጉዳይ ሰብኣዊ መሰላት ኤርትራ ብሱዳናዊ ክኢላ ሕጊ መሓመድ ዓብዱሰላም ባቢኬር ዝምራሕ ኮይኑ፣ ከም ሁማን ራይትስ ዎች ዝኣመሰሉ ሲቪካውያን ማሕበራት ገበን ዝፈጸሙ ናብ ሕጊ ዘይምቕራብ ኣስፋሕፊሑ ምህላው ኣብ ዝሕብረሉ ዘሎ እዋን፣ ኣብ ኤርትራ ዝካየድ ጥሕሰት ሰብኣዊ መሰላት ንኽስንድ ስልጣን ተዋሂብዎ ዘሎ እዩ። ነዚ ኤርትራ ዘቕረበቶ ኣምነስቲ ኢንተርናሽናል፣ ባይቶ ሰብኣዊ መሰላትን ሕቡራት ሃገራትን ንፍሉይ ሪፖርተር ሕቡራት ሃገራት ኣብ ጉዳይ ኤርትራ ንተወሳኺ ዓመት ክናዋሕ ጸዊዑ ኣሎ። ዳይረክተር እቲ ትካል ምብራቕን ደቡብን ኣፍሪቃ ትግሬ ቻጉታ ብወገኑ፣ ስራሕ እቲ ፍሉይ ሪፖርተር ገና ከም ዘይተዛዘመ ብምሕባር፣ እቲ ቤት ምኽሪ ስልጣኑ ንምንዋሕ ኣብታ ሃገር ዝፍጸም ግህሰትን ሰብኣዊ መሰላትን ሕጽረት ተሓታትነትን ምክትታል ክቕጽል ከም ዘለዎን ጸዊዑ ኣሎ። እዚ ኤርትራ ንሓላፊ ፍሉይ ሪፖርተር ንምቁራጽ ረቂቕ ውሳነ ኣብ ቤት ምኽሪ ኣቕሪባቶ ዘላ፣ ንስርዓት ሰብኣዊ መሰላትን ሕቡራት ሃገራትን ንምድኻም ኮነ ኢልካ ዝግበር ፈተነ እዩ ክብል ከሲሱ ኣሎ። ድሕሪ እዚ እውን ብዛዕባ እዚ እማመ ብኤርትራ ዝወጸ መግለጺ እውን ኣሎ። ወሃቢ ቃል መንግስቲ ኤርትራ የማነ ገብረመስቀል፣ ሕብረት ኤውሮጳ፣ ገለ ምዕራባውያን ማዕከናት ዜናን በቲ ኤርትራ ጉዳይ ፍሉይ ጸብጻብ ሰብኣዊ መሰላትን ሕቡራት ሃገራትን ኣብ ኤርትራ ንምቁራጽ ዘቕረበቶ እማመ ዝተረበሹ ይመስሉ ዝበለት መግለጺ ሚኒስትሪ የማነ ገብረመስቀል፣ ፖለቲካዊ ዕላማ ዘለዎ ንኤርትራ ንምድኻም ዝግበር መሳርሕን እዩ ብምባል፣ እዚ ዘብቅዓሉ ግዜ ሕጂ ምዃኑ ገሊጹ ኣሎ። እዚ ብኤርትራ ቀሪቡ ዘሎ እማመ ድሕሪ ውሑዳት መዓልታት በዚ ሕጂ ኣብ ጀኔቫ ተኣኪቡ ዘሎ ቤት ምኽሪ መልሲ ክረክብ እዩ። ብጀካ እዚ ነዚ ኤርትራ ዘቕረበቶ እማመ ሩስያ፣ ኢራን ከምኡውን ሱዳን ከም ዝደገፍኦን ተገሊጹ ኣሎ። I urge all states to uphold the principle of non-refoulement and ensure access to fair asylum procedures. The Eritrean government continue to engage in transnational repression, targeting members of the diaspora. As outlined in my report, Eritrean activists and even ordinary community members faced intimidation, surveillance, and in some cases, indeed have been subjected to attack or harassment by pro-government actors abroad. I urge host countries to recognize these acts as violation of fundamental rights and exercise due diligence to protect Eritrean communities from foreign interference while upholding their rights to organize, advocate, and live free from intimidation. ናብ ካልእ ሓበሬታ ናብ ሰሜን ኮርያ ኢና ክንከይድ። ሰሜን ኮርያ ኣብዚ ሰሙን እዚ ኣዛራቢት ኮይና ኣላ፣ ወይ ከዓ ብብዝሒ ብዛዕባ ሰሜን ኮርያ ዜናታት ዝስራሕ ኣሎ። ናይዚ ምኽንያት ከዓ ሰሜን ኮርያ ቱሪዝም ንምዕባይ ገማግም ባሕሪ ከፊታ ዝብል እዩ። መራሒ ሰሜን ኮርያ ኪም ጆን ኡን ንቱሪዝም ከዕቢ ተስፋ ዝገበረሉ መዘናግዒ ገማግም ባሕሪ ከፊትዎ ኣሎ፣ ከምኡውን ባዕሉ መሪቕዎ ኣሎ። ኣብ ወግዓዊ ኣብቲ መንግስታዊ ቴሌቪዥን እንዳመረቖ ዘርኢ ቪድዮታት እውን ኣብ ማሕበራዊ መራኸቢታት ብብዝሒ ክዝርጋሕ ቀንዩ ኣሎ ማለት እዩ። እዚ ኣብ ምብራቓዊ ገማግም ባሕሪ ዝርከብ መዘናግዒ ቦታ ወንሳን ዝተባህለ ቦታ ፈለማ ንኽዛዘም ካብቲ ተገሚቱሉ ዝነበረ 6 ዓመት ድሒሩ እዩ ተወዲኡ። ኣብዚ ሕጂ እዋን ግን ካብ 1 ሓምለ ጀሚሩ ንበጻሕቲ ውሽጢ ሃገር ጥራይ ማለት እዩ፣ ንበጻሕቲ ውሽጢ ሃገር ጥራይ ክፉት ኮይኑ ኣሎ ማለት እዩ። ንወጻእተኛታት መዓስ ክፉት ክኸውን ይኽእል ግን ዝተፈልጠ ነገር የለን፣ ዘይክኽፈት እውን ይኽእል እዩ ማለት እዩ። ንበጻሕቲ ውሽጢ ሃገር ግን ካብ 1 ሓምለ ጀሚሩ ክፉት ኮይኑ ኣሎ እዚ ቦታ እዚ፣ እዚ መዘናግዒ እዚ። እዛ ወንሳን ዝተባህለት ከተማ ኪም ጆን ኡን ተወሊዱ ዝዓበየላ፣ ብዙሕ ገዛውቲ፣ ብሓፈሻ ብዙሕ ዝውንነላ ቦታ ምዃና እውን ዝንገር ማለት እዩ። ነዛ ኣብ ሓደ እዋን መፈተኒ ሚሳይል ዝነበረት ከተማ ንኽቕይሩ ከኣ ብዙሕ ከም ዝጸዓሩ እውን ኣብዚ ኣብ ቴሌቪዥን ዝወጸ ሓበሬታት የመልክት ኣሎ። ኣብዚ ሕጂ እዋን ከኣ ክሳብ 20,000 በጻሕቲ ውሽጢ ሃገር ከም ዝበጽሕዎ ክሳብ እዚ ሕጂ እዋን ተሓቢሩ ኣሎ። እዚ 4 ኪሎ ሜተር ዝንውሓቱ ገማግም ባሕሪ፣ ሆቴላት፣ ቤት መግብን ትካላት ዕዳጋን መናፈሻን ከም ዝኸውን እዮም ብመንግስቲ ማዕከን ዜና ተሓቢሩ ዘሎ። ስለዚ ጋይስ፣ ንሎሚ መዓልቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።